ኢታ ሓንጣል ከመይ ኣርፊድካ? ኣንታ እንታይ ደኣ እዚ ክልተ መዓልቲ ሽርብ ኢልካ ሻቒልካኒ እኮ። መቸም ሓንጣል ብኣይ ኣመና ኢኻ ትግደስ። ኣበይ ኣለኻ? ብዛዕባኻ መዓስ ኮይነ ተገዲሰ? ብዛዕባ መን ደኣ? ብዛዕባይ። ከመይ ማለት? ኣንታ ነቲ ሓሶትካን ቅጥፈትካንሲ ክናፍቖ ጀሚረ እብለካ። እምበኣር ከም ሓደ ሓሳውን ቀጣፍን ኢኻ ከኣ ትግምተኒ። ኣይፋሉን። ኣባይካ፣ ኣባይካ መስፍን ሓወይ። ኣታ ላግጺ እኮ እዩ። ሕጂ እባ ትሓይሽ። ኣበይ ከ ደኣ ጸኒሕካ? ሎሚ መዓልቲ ወለዲ እኮ እዩ። ነቲ ወዲ ጓለይ ክፍርመሉ ቤት ትምህርቲ ከይደ ጸኒሐ። እሞ ከመይ ከይዱ? ደፊንዋ። ደፊንዋ? ዒላ ነይርካ ድዩ ደኣ ዝደፍኖ? ክራግ ትኾና። እዋ። እንተ ኾንካ ደፊንዎ ዶ ክትብል ኣይጸናሕካ? እሞ ደፊንዎ ተበልኩኻስ ነቲ ፈተና እየ ዝብለካ ዘለኹ እምበር ንዒላ ዶ ኢለካ? ደሓር ከ ሕንጫል ቆልዓሲ ከመይ ገይሩ እዩ ዒላ ክደፍን? እሞ ከምዚ ኢልካ ኸኣ መነጸርካዮ። ሓንጣል መዓስ ጠፊእካ? ምውሓጥ ደኣ ኣቢካ እምበር እዩ። ኣታ በጃኻ እብለካ ኣለኹ፣ ስለ እዝግሄር ሰንበት እዩ ሎሚ ኣፈይ ከይተኽፍተኒ። ኣነ ድየ ባዕልኻ እንዲኻ? ወይለ፣ ንስኻ ከ ደኣ ኣይትኸይድን ዲኻ? ዋ፣ ኣዲኡን ሚካልን ከይደን ኣለዋ። እሞ ከመይ ቆልዓ ንፉዕ ድዩ? ዋ፣ ሊቅ፣ ኣንታ ወዲ ልክዕ ከም መርጌታ ወልዳይ። ንዕሞ ሚካል ጓለይ፣ ከመይ ከይዱ ቆልዓ? ሴም ኣይሓጎሰና። ዋ፣ ኣመና እንዲኻ ጸወታ ዝፈቱ ኮይኑ። እንታይ ኢኺ ትብለቲ? ክሳብ ክንድኡ ሓሚቑ? ኣዝዩ እዩ ዘሕዝን። በቃ ካብ ትጽቢትና ወጻኢ ኮይኑ። ኣዲኡ እሞ ጉህያ ኢላ። ዋይ ኣነ ወደይ። እሞ ከይተርፍ ደኣ? ዋ፣ ይኽደኖ። ኣንቲ ብዛዕባ መን ኢኺ ትዛረቢ ዘለኺ? ብዛዕባ ሴም ወዲ ጓልካ። ሴም ወደይ ከምዚ ትብልዮ ዘለኺ ኣይኮነን። እንታይ ኾንካ እንታ ሓንጣል? መን ይንገር ዝወዓለ፣ መን የርድእ ዝቐበረ እኳ ዝበሃል። ናይ መርድእን ቀብርን ሕጂሲ ኣብዚ እንታይ ኣምጽኦ? ዶስ ከም ኣመልካ ዓዶኽዶኽ ክትብል ስለ ዝደለኻ ኢኻ ነዛ ዘረባ ስጋብ መዓንጣኣ ትወጽእ ሕቶታት ተብዝሕ ዘለኻ። ኣነ ዓዶኽዶኽ እብል ድየ? ዓዶኽዶኽ ጥራይ ዘይኮነሲ ሓሽለኽሎኽ ከማን። ሓንጣል፣ ክርስቶስ ስማዕካ ስምዓኒ። ሓንቲ ነገር ዶ ክሓተካ? እንታይ ኢልካ ክትሓተኒ? ኣነ ንፍቕርና ክብል ክብረይ ናብ ዝተሓተ ደረጃ ለጠቕ ከም ዘበልኩ እባ እመነለይ። ኣልቅስ። ስዑ፣ ስዑ፣ ስዑ። ስምዒ እስከ፣ ሴም ወዲ ሓፍትኺ ዶ ኣይኮነን? እዩ እምበር። እሞ ንስጋኻ ንሓውኻስ ንጻዕዳ ጓና ኣሕሊፍካ ወሃብ። ሓወቦይ፣ ነቲ ጉዳይ ንስኻ በቲ ዝተረዳእካዮ ኣይጠመትኩዎን። እንታይ ኾንኪ እሞ ዘይትጥምትዮ? ደሓር ከኣ መስፍን ወደይ ተበለሲ ዝደንገጸ ዶ መስለኪ? ኣንታ ሓወቦይ፣ ኣነ ብግርህና እየ ተዛሪበ። ብኽፍኣት ፍጹም ኣይሓሰብኩዎን። ደሓር ድማ ትኽ ትንፋስ ዓርክኻ ኢለ ስለ ዝሓሰብኩ እኮ እየ። ኣቤት ትኽ ትንፋስ ዓርከይ! ትንፋሰይ እባ ኣሕሊፍኒ። ድንፋሱ ትሕለፍ። ሄይ፣ ከመይ ውዒልክን? ንዓስኪ ንዓኻ ክስዕመኪ። የለይ። እዋ፣ ሎም መዓልቲ ደኣ ከመይ እያ? ሎም መዓልቲ ኣዝያ፣ ኣዝያ ተሐጉስ መዓልቲ እያ። እሞ ምሳኻ ክንሕጎስ ንገረና። እወ ናይ ግድን። ጽንሒ እሞ፣ ጽንሒ፣ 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 ጽንሒ። ንህይወትና ነድሕና ኣቲና ኣላ። ኣይ፣ ነዚ ዲኻ ኸኣ? እዋ። እሂ፣ ካብዚ ላዕሊ ዘሐጉስ ነገር እንታይ ኣሎ ድዩ? እንታይ ተመኒኻልና ማለት እዩ ሕጂ ንዓና? ሄይ፣ ሄሉ፣ እዚ እኮ ውሑስን ቅሱንን ህይወት ከም ዝህልወካ ዝገብር ብትሑት ክፍሊት ዓቢ ረብሓ ዝርከቦ ጽላል እዩ። ደሓን፣ ደሓን፣ ኣነ ግን ኣነ ዝገበርኮ ኣዝዩ ዘሐጉስ ነገርካ ክነግረካ ዶ? ሕራይ ንገርኒ። ዋ። ኣንታ ደኣ ስሓቕ ንገርኒ እባ። ኣነን ደቂ ማሕበረይን ብጥርኑፍ ናይ ህይወት መድሕን ካብ ንኣቱ ዞም እውይ፣ ተጻሪፍኒ። ኢድ ሸዊት፣ ኣፈሪምኪ ዶ? እወ፣ ባባ መጺኡ ነይሩ ፈሪሙለይ። ምስቲ ካልእ ሳብጀክት ብምንጽጻር ግን ማትስ ቁሩብ ገጹ ስለ ዝሓመቕኩ ቀይረ ኢልዋ። ንስኺ ኸ? ዎ፣ ኣነ ደኣ ከመይ ገይረ ንባባ ክወስዶ? ክቐትለኒ? ዋ፣ እንተኾይኑ ይቐትለኪ። ወይ እዚኣ ሸዊት፣ ብኽልተ ሳብጀክት ተሪፈ ደኣ እታ ዕምባባ ከበርክተለይ ትጽበይ? እሞ ወላዲኺ እኮ እዩ። ደሓር ከኣ ካብ ወላዲኺ ዝሕባእ ነገር ኣሎ ኢልኪ ትሓስቢ? ደሓር ከኣ ሎሚ እንተዘይሰምዐ እኮ ምስምዑ ተርፎን እዩ። ምስምዑ ተርፎን እንድዩ። ድሕሪ ግዜ ግን ማማ ባዕላ ኣተሃዳዲኣ ኣረጋጊኣ ክትነግሮ ይሓይሽ። ሕጂ ብውዑይታ ግን ከባድ እያ። እሞ ከየፈረምኩ ደኣ ከመይ ጌርኪ ክላስ ትኣትዊ? ሓንቲ ሓሳብ እንድያ መጺኣትኒ። እንታይ ዓይነት ሓሳብ? እዞም ሰብኣይ ዋና እዚ ቤት ቁርሲ እሞ መን እዮም ሽሞም? ኣቦይ ሓንጣል ኣብዚ ኣፍ ደገ ከማን ኣለዉ። ንዖም እንድየ ፈርሙለይ ክብሎም ደልየ። ዋው! ኣይፈልጥኹ እያ፣ እቲ ቁስ ከመይ ገይሮም እስከ ክፍርሙልኪ? ናቱስ ደሓን፣ ከመይ ገይሮም መዓንጣ ከብዶም በልዖም ናባይ ግደፍ። ኣነ ጥራሕ ሕጂ። ኣቲ ዓምና ደኣ እንታይ እዩ ገጭገጭ ክብል ጸኒሑ? እውይ፣ በዓል ሓወቦይ በቃ ካብዛ ዓለም ከይተቐየሩ ክሓልፉ እዮም። ዋእ፣ ንስያም ኣብ ትምህርቲ ሰኒፉ ኣሎ ኢለ ተተዛረብኩስ፣ ንምንታይ ንስጋኺ ኣብ ቅድሚ ጓና ኣሕሊፍኪ ትህብዮ ኢሉ እኮ እዩ ክዛረበኒ ጸኒሑ። ሕጂ መን እዩ ጓና ዝኸውን ዘሎ፣ መስፍን ድዩ? መን ደኣ ክኸውን ጸቢኺ? ያ ጀማዓት ልኬር፣ ንሓደ ውሽጥኻን ውሽጣቲኻን ከም ከብዲ ኢዱ ዝፈልጠካ ሰብ ዓለይከላ ጓና ይበሃል እዩ? ንዓይ ከም ዝርድኣኒ ግን፣ ዓምና ድኻም ወዱ ኣብ ትምህርቲ ዘይኮነ መስፍን ምፍላጡ እዩ ቆጢዕዎ ዘሎ። እንታይ ደኣ? ስቕ ኢልካ ዘሎ ውድድር ምጅሃራ እኳ እዩ። ደሓን እስከ፣ ዋላ ሓደ ወላድስ ብውላዱ ክንየት እንተ ደኣ ኮይኑ እኮ፣ ኣብ ዓወት ናይቲ ቆልዓ ኣበርክቶ ክህልዎ ኣለዎ። ሓቀይ እንድየ? ኣበርክቶ ማለትክሲ ከመይ ማለትኪ እዩ? ከመይ ማለት እየ ዶ? ንውላዱ መዓልታዊ ጥራውዝቲ ዝርኢ፣ ቤት ትምህርቲ እንዳኸደ ኩነታት ውላዱ ዝፈልጥ። ሳሕ ከላም፣ እንተበዲሉ ብዘይሃስ መንገዲ ጠፍ ዘብል። ኩሉ እቲ ዝበልኩሞ ሓቂ እንድዩ። ናይ በዓል ሓወቦይ መረዳእታ ግን ካብዚ ዝተፈለየ እዩ። ንቆልዓ ብዝኸደንዎን ብዘብልዕዎን እዮም ዝመዝንዎ። እወ፣ ንውላድካ ዝኸበረ ነገር ስለ ዝገዛእካሉስ ዝነፍዐ ውላድ ክኾነልካ ከም ምጽባይ ማለት እኮ እዩ። ያ ዛሚት፣ እዛ ዝበልክያ ንክትበርሃልና ኣስፍሕ ኣቢልኪ እባ ገለጽያ። ንኣብነት ንውላድካ ናይ 2000 ጫማ ድዩ ክዳን ትገዝኣሉ እሞ ኣብቲ ክላስ ብዝለበሶ ክዳን ጸብለል ይብል። ኣይዋ። እዚ ጸብለልትነት እዚ ግን ኣብ ግዳማዊ ትርኢት ናይቲ ቆልዓ ደኣ እምበር ነቲ ፍልጠት ናይ ምቕሳም ውሽጣዊ ብቕዓት ወላ ሓንቲ እዩ ዘይጸልዎ። ያ ዛሚት፣ ወላሂ ጽን ኢሉ ዝሰምዓኪ ሰብ እንተተረኽቢ ነይርኪ መዕገቲ የብልክን። ወላሂ እብለኪ ኣለኹ። እተን ድሕሪ ነዊሕ እዋን ጨቆቕ ኢልኪ ዘጠራቐምክየን ፍልጠት ንጽባሕ ከይበልኪ ሻሕሻሕ እያ ክተብልዮ። ኣብ ዓፋን መድረኽ ተረኺቡ ከሎ ክትጥቀመሉ ኣለካ። ጽባሕ ካልእ መዓልቲ እያ። ኣነ ግን ሓንቲ ነገር ኣስተውዒለ። ሚካል፣ እንታይ ኣስተውዒልኪ? ምስ ምምፀይ ናብዚ ገዛ ናይ ኣተሓሳስባን ናይ ሓሳብካ ምግላፅን ዓቢ ለውጢ ዶ ኣምፂኦም ሓቀይ? ወይለይ፣ ኣታ እቲ ጃህራ ደኣ ናይ ዓምና ናይ በይኑ ይመስለና ነይሩ እምበር፣ ለከ ናይ ዓሌትኩም እዩ። ናይ ዓሌት እያ። ኣቦይ ሓንጣል። ኣይ ጓለይ፣ እንታይ ኮንኪ? ሓንቲ ነገር እባ ተሓባበሩኒ። ሕራ፣ ኣንቲ ንእሽተይ ክበኪ እኳ ዘይፈቱ፣ እ? ሕሳብ ድዩ ጎዲልክ? ኖ፣ ሕሳብ ደኣ ኣለና። እሞ እንታይ ደኣ በዓል ኮተቴ ምሕላፍ ከሊኦምኽን? ኣቱም ኣቦይ ሓንጣል፣ ሕቶኣ ከይሰማዕኩምስ ሕቶኣዊ መልሲ ትምልሱላ ኣለኹም። እ? ሕቶኣዊ መልሲ ዝበሃል ከ ኣሎ እዩ? ኣነ ደኣ በይለየ ወሪድኒ። ኣቲ ደሓር ከኣ ሕማሙ እንድዩ ራጊፍለይ ከይዱ፣ እዚ ጋኔን ደላላይ። ኣቦይ ሓንጣል በጃኹም ንሎሚ ኣቦ ኩኑኒ። ወይለይ፣ ወይለይ፣ ፈሊጠኪ። ኣንቲ ጠኒስኪ ዲኺ? ኣንቲ ካብ መን ኢኺ ጠኒስኪ? ካብ ተተ ጥራይ ከይትኾኒ፣ ንሱ ደኣ እንታይ ከብልዓኪ፣ ፋንድያ ዶ ከብልዓኪ ኮይኑ? ኣቱም ኣቦይ ሓንጣል፣ ክንደይ ክትዛረቡ ኢኹም? ቁሩብ ጽን ዘይትብሉ። ዶ፣ በል ሕራይ ጽን ክብል እየ። ንስኻትክን ከኣ እታ ዘምጻትክን ተዛረባ። ዋ፣ ብምንኽናኽ እኮ ግዜ ወዲእኽኖ። ኣቦይ ሓንጣል፣ ሎማዓንቲ ምፍራም ናይ ወለዲ ስለ ዝኾነት፣ ኣብ ክንዲ ኣቦይ ኮንኩም ክትፍርሙለይ እየ ደልየ። ዋ፣ ኣቦኽን ኣበይ ምስ ከደ ደኣ ኣሎ ኣነ ዝፍርመልኪ? ኣቦይ ደኣ ምስ ኣደይ ምስ ተፋትሐ፣ ካልእ ሰበይቲ ተመርዕዩ፣ ናበይ ዓዲ ከም ዝኸደ ወላ ሓንቲ ደሃዩ የብለይን። ዙሩብ! እንታይ ኮይኑ ደኣ ኣሎ ነታ ኣዴኺ ዝፈትሓ? እውይ፣ በስመ ኣብ። በስመ ኣብ እዎ ጓለይ፣ ኣርሚምኪ ዶ? እ? ኣንቲ ከመይ ዝበሉ ፎትራዋት ሰብኡት እያ ሒዛ ዘላ እዛ ዓለም? ኣንቲሲ ነቲ ፍትሒ ስቕ ኢልኪ ከም ቀሊል ትወስዶ? በሊ ደሓን እዛ ጓለይ፣ እ? ጁባ ገንዘብ ገለመለ ኣይትበሊ እምበር፣ እዚሲ ደሓን ጸገም የብሉን። ተተ፣ ሓንቲ ቆልዓሲ ኣቦይ ደሃይ የብሉን እሞ፣ ኣብ ክንድኡ ኮይንካ ክትፍርመለይ ኢላትኒሲ እንታይ ክብላ? ኣቦኣ ደኣ ናበይ ደሃይ ኣጥፊኡ? ነይረ ድየ? ግና ትፈርመለይ ትብለኒ ኣላ። እሞ እቲ ፌርማስ ናይ ምንታይ? ናይ ውርሻ ድዩ? ኣይኮነን፣ ናይ ትምህርቲ እዩ። ናይ ትምህርቲ፣ ኣሃ፣ ዓምና። እሞ ሕጂ እታ ብኢድካ ጸቒጥካ ትፍርመላ፣ እታ ቀለም ድያ ተሳኢና? እይ፣ ብቢሮ ፈሪሙ ይክእልን እዩ ዶ ኢሎምኸ? ኦ፣ ኣይበሉን። ኣነስ ርኤካ ስለ ዘይፈልጥ። ኣንታ ኣነ ገድድ ምሳኻ ዝመክር ዝበልኩኻ ገዲፍካስ ሃለው ትብል? ዋ፣ ኣታ ዓምና፣ ዘይተደወለ እኳ። ከመይ ገይረ ሃለው ኢለ? ወዲ ዶ፣ ኣንታ ቆልዓ ንዓኻ እንታይ ክገብረካ ኣነ? ዋ፣ ክፍርመላ ዶ ክገድፋ እብለካ ኣለኹ። ኤ፣ ዓምና፣ ምሽ ንጽጉማት ትሕግዝ ኢኻ። በጃኻ ፈርመላ፣ ሓግዛ፣ ሓግዛ። እንታይ ኮንካ ደኣ ከምኡ ዘይትብል? ስኢንካ ኮለል ትብል። ዓምና፣ ንዓይ ከ መዓስ ኢኻ ደኣ ትፍርመለይ? ዘይሰምዖ ዘይብለይ፣ ንዓኻ ደኣ ናይ ምንታይ ክፍርመልካ? ምሽ ሓደ መዓልቲ ሓደ ነገር ዘውርሰካ ኣለኒ ኢልካ። ተተይ፣ ከውርሰካ ዘይኮነ ከቑርሰካ እየ ደካ። ወይ ዓምና ግን ክትጎርሕ፣ ነዛ ዘረባ ዕንክሊል፣ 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 ዕንክሊል ኣቢልካ፣ ብገለ ኢኻ ተጥፍኣ። የግዲ ትኽጋዶ እንዲ ኮይኑ ዘሎ ሎሚ። ዓምና ኸኣ ንሓንቲ ቆልዓ ክፍርመላ ኸይዱ። ኦ፣ ስድራ የብላን ድዩ ዓምና ዝፍርመላ? ኣቦ ኣድሃ ኣጥፊ። ያ ኸዚ ፌክ ሕክያ እዩ። ሰሚዕኩም ኣለኹም? ኣወለን ኣብዚ ናይ ምፍራም ናይ ወለዲ፣ ናይ ስድራኻ ጸውዕ ዘሎ መዓት ጸገም እዩ ዘለዎ። ሓቅኻ ኣለኻ ዑስማኒኖ። እንታይ ድዩ መሲልኩም? ሓደ መምህር ወላዲ ጸውዕ እንተ ደኣ ኢልካ፣ እቶም ስድራ ጉድለት ናይ ውላዶም ፈሊጦም ቀስ ኢሎም ከየረድእዎ፣ ኣታ ሰነፍ፣ ንስኻስ ከምዚ ጌርካ ከተዋርደና? ዘይከማኻስ እባ ካሊኦም እናበሉ ስለ ዘጨንቕዎም፣ እቲ ተምሃራይ ድማ ዘይወላዲኡ ሒዙ ይኸይድ። ኣነ ግን ፈጺመ ካልእ ሰብ ሒዘ ከይደ ኣይፈልጥን። ምኽንያቱ ሓሶት ሓጢኣት ስለ ዝኾነ። ሓቅኻ ፈቲኖ። እምበርከ ዘይወላዲኻ ወላዲየይ ምባል ንመምህር ንግዜኡ ተታልሎ ትኸውን። እቲ ዝዓበየ ግን ንነብስኻ ኢኻ ተታልላ። እወ፣ ወረ ከም ንመንነትካ ምኽሓድ ጌርኩ ሕሰብዮ። ተቲኖ ክሓተካ እንዶ፣ ተምሃራይ ከለኻ ስድራኻ ጸውዕ ተባሂልካ ትፈልጥ ዶ? እንተ ደኣ ካብ ዝመሃሮ ዝነበረስ ስድራኻ ጸውዕ ዝበሃለሉ በዝሕ ነይሩ። እወ። ወይኔ፣ ሓደ መዓልቲ ክነግረኩም። ሓደ መዓልቲ እንታይ ድዩ ኣጋጢሙኒ? መምህርና መዓት ጽሑፈት ኣብ ሰሌዳ ጽሒፉ። ኣነ ኸኣ ድንን ኢለ ነይረ። ትርኢት ተበልኮስ ኩሉ ሓይለይ እኮ እዩ። ረሸሽ ኢለ። በቃ፣ ጽሕፈት ዓቐብ ሓሲብካዮስ ረሸሽ ኢልካ። እንታይ ደኣ ደሊኺ? ንዘይተቐበሎ ጭሕሚ ምልጻይ ከማን ዓቐብ ኢለሊኖ። ቀጽለልና ተታሓወይ። ዳሕራይ እንታይ ደኣ ገይረ? ነተን ኮፍ መባህልተይ ምሳይ ዝነበራ፣ ኣነ ክዛረብ ከለኹ ስቕ ኢለን ስሕቃ ስለ ዝነበራ፣ ኣነ ከስሕቀክን እየ፣ ንስኽን ከኣ ጸሓፋለይ ኢለ። እዚኣ ድማ ጽብቕቲ ኣቋራጭ። ሽዑ ምስ ጸሓፋለይሲ፣ መምህርና ከኣ እናዘረት፣ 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 እናዘረት ነቲ ጥራዝ ትሪኦ ነይራ። ሽዑ ናተይ ሪኣቶስ ተጠራጢራስ ንዓተተይ። እንካ እሞ እዛ ወረቐት ኣብዚኣ ድገሞ ኢላትኒ። ሽዑ ኣነ ኸኣ ምስ ደገምክዎ በበይኑ ኮይኑ ጽሕፈት። ኣሃ፣ ካልእ ሰብ ጽሕፈልካ ኣሎ ማለት እዩ ኢላ፣ ንሳ ኸኣ ኪድ ስድራኻ ጸውዕ ኢላ ሰጊጋትኒ። እውይ፣ ኣታ ተታሓወይ ተቓልዓኒ ደኣ ኢልካ። ኣይቐላልዕ ዝብልዎ እኮ ከምዚ እዩ። እሞ ኸ ጸዊዕካ ዶ ንሞኻ? ኣነ ኸኣ ነሞይ ከይደ መምህር ስድራኻ ጸውዕ ኢላትኒ ምስ በልኳ፣ ኣሞይ ከኣ ሓሪቓ። ግድን። እንተኾይና ደማ ሓሪቓ። እዋይ፣ እዘን መምሃራን እዚኤን ጦቕ እምበር ኣቢለናና። ደቅና ሰዲድናለን ከይኣኽለንሲ፣ ሕጂ ኸኣ ንዓና ደልየናና ኢላ ሓሪቓ። ውይ፣ ኣታ ተታሓወይ፣ ንስኻ ደኣ ቅምጥ ኢልካ ናይ ኣሞኻ እንዲኻ ወሲድካ። ኣሞይ ከ እንታይ ድያ ትብል? ንስኻ ቅምጥ ኢልካ ንዓይ ኢኻ ትመስል እያ ትብለኒ። ወይ ተታሓወይ፣ ጻዕዳ ልቢ። ሃ፣ ድሕሪኡ ኸ? ዋእ፣ ብድሕሪኡ ደኣ ኣነ ኸኣ፣ ብድሕሪኡ ኣሞይ ከኣ ከይድካ ነታ መምህር ኣሞይ ማጨሎት ከይዳ ኣላ፣ ማጨሎት ከይዳ ኣላ በላ ኢላትኒ። ኣነ ኸኣ ናብታ መምህር ከይደ፣ መምህር፣ ኣሞይሲ ማጨሎት ከይዳ ኣላ እንተበልኳስ፣ ሓቂ፣ ሓቂ ተተ፣ ንሳ ዲኹም ኢላትካ ኢላ በትሪ ሒዛ ምስ ኣፈራረሀትኒ፣ ኣነ ኸኣ፣ እወ ኣሞይ ከምኡ ኢላትኒ ኢለ። ሽዑ እታ መምህር ከኣ፣ ስማዕ ተተ ወደይ፣ ንስኻ ዘይኮንካ ወለድኻ ትጽውዕ፣ እታ ኣሞኻ እያ ወለዳ ትጽውዕ ኢላ። ሽዑ ኣብኡ ብኻልእ ቆልዑ ተጸዊዓ፣ ኣዋርድ ኢላ። እዚኣ ስልማት ዝግባኣ መምህር እያ። ያ ኣዛሚት፣ ንስኺ ስድራኺ ጸውዒ ተባሂልኪ ትፈልጢ ዶ? እወ፣ ንሳ ከማን ብፍቓድ ማማ ትምህርቲ የብኩረልኩም። ሽዑ ክላስ ምስ ከድኩ መምህርና፣ እዋ፣ እንተኾይነ ኢልኩም ኬድኩም ምስ በለኒ፣ ኣነ ኸኣ ከይቀጽዓኒ ፈሪሐ፣ ኣኮይ ሞይትኒ ኢለዮ። ሽዑ ደሓን፣ ድሕር ሕጂ ደሓን፣ ሎማዓል ሰሚዕናኪ ኣለና። ድሕር ሕጂ ግን ብዘይ ፍቓድ ከይተብኩሪ ኢሉ ንክላስ እትወኒ። ደሓር ሽዑ ገዛ ምስ ተመለስኩ ማማ፣ ዋእ፣ ወዮ መምህርኪ ደኣ እንታይ በለኪ? ቀጺዑኪ ዶ ዋላ ስቕ ኢሉ ይእትይኪ ምስ በለትኒ፣ ኣቲ ማማ፣ መመኽኔታ እምበር ኣመኽንየ ምስ በልክዋስ፣ እንታይ ኢልኪ ደኣ ኣመኽኒኺ? ኢላትኒ። ኣኮይ ሞይትኒ ምስ በልክዋ፣ ኤህ! ኣቲ ከመይ ንስኺ ንነብስኺ ግበረልኪ? ዋ፣ ሕጅስ ከዓ ሓወይ ክትቀትልለይ ኢላትኒ እብለኩም። ወይ መባረክ። ኦ፣ ብርሃነ። ሃ። ከመይ? ከመይ ከ? እንታይ ገዛ ቀይርካ ዋላ ብዙ ስራሕ ጀሚርካ? ኣይኮነን። ኢንሹራንስ መድሕን ብሽክለታ ውዕል ክኣቱ ጸኒሐ። ብርሃነ ብሽክለታ ኣለካ ድዩ? በል ሕዝ ከረዳእካ። እዚ ዝኾነ ሰብ መድሕን ክኣትዎ ዝኽእል ውዕል። ዋላ ብሽክለታ ዘይውንን? እወ፣ ዓሚል ብሽክለታ ይወንን ኣይወንን፣ ብሽክለታ እናዘወረ ኣብ ልዕሊ ሰብን ንብረትን ሓደጋ ምስ ዝፍጽም፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ካሕሳ ይኸፍል። ከመይ ከመይ ዝውዕል እስከ ብርሃለይ? ሓደ ዓሚል ዓመታዊ ናይ 60 ናቕፋ ውዕል ምስ ዝኣቱ፣ እሞ ድማ ኣብ ልዕሊ ሰብ ሓደጋ ምስ ዘውርድ፣ ኢንሹራንስ ከከም ደረጃ ናይቲ ሓደጋ ንግዳይ ስጋብ 50,000 ናቕፋ ካሕሳ ይኸፍል። እምባእ። ካልእ እውን ኣሎ። ዓሚል ዓመታዊ ናይ 100 ናቕፋ ውዕል ምስ ዝኣቱ፣ ኣብ ልዕሊ ሰብ ናይ ሞት ሓደጋ ምስ ዘውርድ፣ ኢንሹራንስ ክሳብ 100,000 ናቕፋ ንስድራ ቤት መዋቲ ይኽሕስ። እንታይ ትብል ኣለኻ? ካልእ እውን ኣሎ። ሓደ ዓሚል ብሽክለታ እናዘወረ ኣብ ልዕሊ ንብረት ዕንወት ምስ ዘውርድ፣ ዓሚል ዓመታዊ ናይ 60 ናቕፋ ውዕል ምስ ዝህልዎ፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ክሳብ 25,000 ናቕፋ ዝበጽሕ ካሕሳ ይኸፍል። ዓመታዊ ናይ 100 ናቕፋ ውዕል ምስ ዝህልዎ ሓደጋ ምስ ዝፍጽም ከ? ኢንሹራንስ ክሳብ 50,000 ናቕፋ ንወነንቲ ንብረት ይኽሕስ። ብርሃነ፣ ልክዕ ከም ሽምካ ኣብሪህካለይ። እዚ ዝነገርካኒ ቅሳነትን ሩፍታን እዩ ዝፈጥር። ኣነ ኸኣ ከይወዓልኩ ከይሓደርኩ ናይ ብሽክለታ ኢንሹራንስ ክኣቱ እየ። ሽኩረን። በዚ ኣጋጣሚ፣ ሃገራዊ ኮርፖሬሽን መድሕን ኤርትራ ንኹሎም ሰብ ብሽክለታ ተጠቐምቲ እዚ ውዕል መድሕን ክኾኑ ብኣኽብሮት ይዕድም። ንዝያዳ ሓበሬታ፣ ኣብ ማእከላይ ቤት ጽሕፈትና ብኣካል ብምምጻእ ወይ ብቁጽሪ ስልኪ 12 30 00 ወይ 12 02 84 ብምድዋል ተወከሱና። ሃገራዊ ኮርፖሬሽን መድሕን ኤርትራ። ሰላም መምህር። ሰላም፣ ከመይ ውዒልኩም ኣቦ? እዛ ጓል ወደይ ክፍርመላ ደልየ። እወ፣ ነዛ ጓል ወደይ ክፍርመላ እየ መፂአ። ሕራይ፣ ንስኹም ብሓቂ ኣቦሓጓ ኢኹም? ኣቦሓጓ እየ፣ ጓል ወደይ እያ። መን እዩ ሽም ኣቦኣ? መሃረና። መሃረና? መሃረና ኢልካ ሽም ኣሎ ድዩ? ለወ። ኣቦሓጎይ እኳ መሃረና ወይ መዓረና እምበር በቲ ቁኑዕ ሽሙ መሓረና ኢሉ ኣይጽውዖን እዩ ንባባ። መን ሓቲትኪ? ስቕ በሊ። ኣቦ፣ ኣብ መንጎ መሃረናን መሓረናን ዘሎ ፍልልይ ትፈልጥዎ ዲኹም? ዋ፣ እንታይ ፍልልይ ክህልዎ ደኣ? ገሊኡ መሓረና ኢሉ ይጽሊ። ከም በዓል ኣነ ኸኣ እዝግዮ መሃረና ኢልና ንጽሊ። ብዝኾነ ኣቦ ኣበይ ኣሎ? ኣቦ ኣበይ ኣሎ? ኣንታ መምህር እንታይ ገይረካ ተዘክረኒ? ኣቦ ኣዳዳይ ከም ዘይብሉ ክንደይ ድዩ ገይሩ ዘሎ? ኣንታ መምህር እንታይ ገይረካ ተዘክረኒ? ደሓን ኣቦ፣ ይቕሬታ፣ ቁስልኹም ጎዲኤኩም። ብዝኾነ ሊድያ ጓልኩም ብዙሕ ግዜ እያ ትምህርቲ ተበኩር። ተበኩር እያ? ኣቲ ቆልዓ ትሰምዕዮ ዘለኺ መምህር ዝብለኪ ዘሎ? እዋ፣ ግን እኳ እቲ እንደብኮርኩለን መዓልታት እኮ ትኳ ሆስፒታል ኣቲኻ ከለኻ። ወይለይ፣ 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 ሓቅኺ፣ ወይለይ፣ ሓቅኺ። ኣይ፣ ሽዑ ደኣ ባዕለይ እንድየ ገዲደኪ። ካልእ ዕዮ ገዛ ዝበሃል ኣይትሰርሕን እያ። መምህር፣ ብኻልእ በል እምበር በዚኣሲ ኣይትሕመን። ኣይ ንግሆ ተሲኣ ካሸሎ ወላዊላ ንኣሕዋታ ኣቑሪሳ፣ ኣይ ክዳውንቲ እያ ትሓጽበልካ። ኣቦ፣ ከምኡ ማለተይ ኣይኮነን። ኣብ ገዛ ዝስራሕ ትምህርታዊ ንጥፈታት ማለተይ እየ። ዶ ስጋ በል መምህር ዘይፈለጥኩ እዚኣሲ። ካልእ ሊድያ ጓል ወድኹም ኣዝያ ረባሺት እያ። ኣብ ክንዲ ትምህርታ ትከታተል፣ ሞባይል ወሊዓ ፊልምታት ክትርእያ ትውዕል። ኣቲ ስዲ! እምበኣርከ ኣነ ዘይፈልጦ፣ እታ ካባይ ተሓቢኢ። ለምለም፣ ሓንጣል ምሽ ኣብዚ ገዲፍያ ከይዱ ናብ ከይዱ? ዓርክኻ ንሓንቲ ቆልዓ ናይ ትምህርቲ ክፍርመላ ከይዱ። ናይ ብልቢ ከዲኸ? ዋ፣ ኣንቲ እዚ ኣዲኣ ገዲፋ ሓትናኣ ትናፍቕ ዝብልዎ ከምዚ እኮ እዩ። ናይ ወዲ ጓሉ ዘይፈረመሲ ናይ ካልእ? ኣቦይ ደሃይ የብሉን ምስ በለቶስ ኣደንጊጻቶ። ኣንታ እዚ ክንደይ ሰነፋት ዝጥቀምሉ ምኽንያት ናይ ተምሃሮሲ ንሓንጣል እዚ ክጠፍኦ? ነዛ ቆልዓ ኣነ ክረኽባ ነይሩኒ። ሕራይ፣ እንተትረኽባ እንታይ ምገበርካ? ናብቲ ቤት ትምህርታ ምኸድኩ። ወባዕዴን? ወባዕዴን ነቲ መምህራ ምረኸብኩዎ። ሕራይ፣ ረኺብካዮ እስከ ንበል። ዋ፣ ፍሉጥ እንድዩ። እንታይ ከ ኢሉ ክሓተኒ እዩ። ከም ርዱእ ንውሰዶ። ሓተተካ እስኪ። ዋ፣ ኣነ ኸኣ ብደዋ ኣይፈልጣ ኣይጥይቓ። ሃለዋት ኣቦይ ኣይፈልጥን እየ ምስ በለህኒ መጽየ ምበልክዎ። ሽዑ እታ ሓቂ ትዕ ኢላ ምወጸት። ውይ፣ ኣታ መስፍን፣ ካብ ከምኡስ ንዓኣ ኣመኽኒኻ ናብ ምግሳጥ ኣይምሓሸን? ዝሓይሽ የብሉን። ከምዚ ዶ ትገብር ኣለኻን እቶም ስድራ ፈልጡ። ሽዑ ኣመት ደቆም ገብሩ። ክኸፍለካ እየ ትብለካኸ? እዚኣ ደኣ ዘረባ ዘይብላ። ኣብ ቅድሚ እቲ መምህር ነብሰይ ሓመድ ምገበርኩዋ። እንታይ እንዳበልካ? ወይለኩም። ኣነ በላዒ ሓደራ። እዛ ጓል ሓወይ ኣነ እየ በዲለያ። ኣብ ክንዲ ጽንዒ ኣመት ትምህርቲ ክግበር ዝብላ፣ ካልሲ ሕጸቢ ዶ ችሜንቶ ወልውል እንዳበልኩሲ ገረድ ቀይረያ ኢለ ኣብ ቅድሚ መምህር ኡይ ምበልኩ። ኣይትገድፍን። ስምዑ እስከ፣ እንታይ ሓሊፍኩም ኢኹም ትቕጥቅጡኒ? ክንእመን ኢለ እኮ። እሞ ብዘረባ እምበር ብማህረምቲ ዲኹም ተእምሩኒ መምህረይ? ኣቲ እቲ መምህርሲ ቆቋሕ እዩ ዝመስል ፈሊጥና ነይሩ እኮ እዩ። ሳላ እዛ ቁልፊ እኮ ኢና ዘይተገጠምና። ስምዑ ሓቅኹም፣ ናይ ካልእኩም ሕርቃን ኣባይ ኣካሒስኩሞ። ካብ ናትኩም ናይ ባባ እንዶ መሓሸ። ናይ ባባ መሓሸ? እወ፣ ናይ ባባ መሓሸ። ዋ፣ እሞ ቦኽ ሒዝኪ ምኻድኪ እምበር ኣውሪድለይ ደሓን ጣል። ስምዑ፣ ሃሲኹምኒ ኣለኹም፣ ሕቖይ የሕመኒ እዩ ዘሎ። ገለ ነገር ተኾይኑ ንስኹም ኢኹም ተሓታቲ። ኣነ ደኣ ኣይ ብኢደይ ብእግረይ ከመይ ቢለ እየ ተሓታቲ ዝኾንኩ? ተመሊስኩም ከ ብኢደይ ብእግረይ ትብሉ ከይሓፈርኩ ነጊረኩም ኣለኹ፣ ንስኹም ኢኹም ተሓታቲ። ዋ፣ ኣንቲ ቆልዓ፣ እንታይ ምሕታት ኣባጽሓና፣ እንክንዶ ዝቁልፈይ ሕምጥ ሕምጥ ኣብልኒ። እንክንዶ፣ እንከይ፣ እንከይ። ንዓኹም ዓብ ሰብኣይ ዝቁልፊ ገይረ ሓምጠኩም። ዋ፣ ካብ ኣፍ ኣፈይ ትምልስለይ ደኣ እሱ እኳ ምሓሸኒ ንዓይ። ሓንጣል፣ እንታይ እንዳበልካ ደኣ ሓጠኻ? ንሓጢኣተይ ኣወራሪደዮ እየ መፂአ። ሓጢኣት ከተወራርዶ ዲኻ? ወ፣ እታ ቆልዓሲ ኣባሓጎ ኢላ ትሕስወኒ። ኣነ ኸኣ እዚ ኩሉ ሓስየ ከብቅዕ፣ ወዮ መምህር ነጥባ ትሑት ምዃኑ፣ ረባሺት፣ ተብኩር ምዃናስ ኣይነግረንን። እዝግዮ፣ ከይነገርካና ተራእየኒ። ደሓር ኣብ ስምዒት ኣትየ ሴም ወደይ ግዲ ኮይና ተራእያትኒ ኸኣ፣ ቁልፈይ ምዝዝ ኣቢለ ትምስሕ ውዒለያ። ሕራይ ገበርካያ። ንምሸቱ ኸ ደኣ? ንምሸቱ ደኣ፣ ኣነ ከተመስግነኒ እንዳተጸበኹ፣ ንስኹምሲ እንታይ ኣሕሊፍኩም ዶ ኢኹም ትቕጥቅጡኒ ኢላ ብላዕሊ ትኾነለይ። ዋ፣ እንታይ ትብል ዘለኻ? ቅጥቅጥ ውዒልካያስ ከተመስግነካ ትጽበ ኣለኻ? እንታይ ኢኻ ትብል ኣንታ? ኣምና፣ ኣብ ስምዒት ጥሒልካ። ቆልዓ እንዳማትካ ዘይህረም? ጽባሕ ንግሆ ከ ገለ ትኾነ። ንሳስ ዘይበለት ዶ ኮይና? ገለ ነገር እንተኾይነ ንስኹም ኢኹም ትሕተቱ ኢላትኒ። ኣንቲ ዝሰርሐ ጽቡቕ ተዝፍደ ብዕራይ ድቋ ምሰተየ ዝተባህለስ ሓቂ እንካ እዩ። ትማሊ ፍርቂ መዓልቲ ካብ ዞባ ማእከል ናብ ዞባ ደቡብ ትጓዓዝ ዝነበረት ናይ ህዝቢ ኣውቶቡስ ብምግምጣላ ኣብ ሰብን ንብረትን ጉድኣት ወሪዱ። ንነብሰይሲ ዝሓዝኩላ የብላን። መጻኢ ዘፍቅሮም ስድራይ ግን ከምኡ ክኸውን የብሉን። እስከ ንስኹም? መን ስለ ዝኾንኩም ኢኹም ጓለይ ትሃርሙለይ? ኣንታ ሃሪሙኒ ድያ ኢላካ? ኣነስ ጠፍ ኣቢለያ። ጠፍ ኣቢለያ? ሕቑያ ክሳብ ዝንብር ቅጥቅጥ ዒልኩማስ ጠፍ ኣቢለያ ክትብሉ? ደሓር ከኣ እቲ ጠፍ ከ መን መሰል ምስ ሃበኩም እዩ? ደሓን ዝሓወይ ርግእ እሞ በል። ሓንጣል ቁሩብ ጸገም ኣለዎ እንድዩ። ጸገም ተሃለዎ ኸ? ኣብ ካልእ ምገበሮ እምበር ኣብ ጓለይ? ሓቅኻ እንዲኻ። ግን እንታይ ስለ ዝገበረት ከም ዝሃረመኻ ነጊራትካ ድያ? ዘይተልኣክኒ ኢሉ ቅጥቅጥ ዒልዋ። ዋ፣ ዘይኮነ? መጀመርያ እሞ እቲ ሓቂ ፍለጦ፣ ሽዑ ኣፍካ መሊእካ ትዛረብ። ሓቂ ፈሊጠ እንድየ ዝዛረብ ዘለኹ። ንሳ ከማን ሓቢኣቶ እያ እምበር፣ ኣዲኣ እያ ዘይተልኣክኒ ኢሉ ሓደ ኣረጊት ሰብኣይ ቤት ቅርሱ ዘለዎ ቅጥቅጥ ዒልዋ ኢላትኒ። ኣረጊት ሰብኣይ ከ ኢላትካ? እወ። ኣነ ደኣ ከም ዘይመሰለኒ። ምልኣኻ ኣብያሃኒ ኢልካ ቆልዓ ድህረም ኢለ። ሓንጣል፣ ኣብዚኣ ኣስተጋጊኻ። ኣንታ ዓምና እንተ ደኣ ስቕ ኢልካ ተዛረብ እባ። ኣይ ኩሉ ነገር እንዲ ተሓዋዊስኒ። ስማዕ እስኪ ንስኻ፣ ናይ ብሓቂ ኣቦኣ ወላዲኣ ኢኻ? ኣቦኣ እንተ ዘይኮን ደኣ እንታይ ክገብር ናብዚ መጽየ? መን ሽምካ? መሓረና። ዋይ! እሞ ንስኻ ደኣ ጓልካ ኣይብደውካ እንድያ ቀቢራትካ። እንታይ? ጓልካ ኣብዛ ገዛ እዚኣ መጺኣ ሎሚ መዓልቲ ምፍራም ወለዲ ስለ ዝኾነ፣ ኣቦይ ድማ ደሃይ ስለ ዘይብሉ፣ ክንዲ ኣባሓጎይ ኮይንኩም ፈርሙለይ ምስ በለትና ኣነ ኸኣ ደንጊጸ። ዋእ! እወ፣ ደሓር ኣብ መምህር ምስ ቀረብና፣ መምህራ ኸኣ፣ እዛ ቆልዓ ትምህርቲ ሕማቕ፣ ተብኩር፣ ረባሺት ምዃና ምስ ነገረኒ፣ ኣነ ኸኣ ኣብ ክንዳኻ ኮይነ ቦታኻ ተኪኤ ቀጥቂጠያ። ሓቂ ድዩ እቲ? ሃ ተዛረብ። እወ፣ ኣታ ባባ ፈሪሐካ እንደ። ግብርኺ ዘይፈለጡ እኳ ማዕረ ክንድዚ ዝተሰምዖም፣ ኣነ ደኣ ብምንታይ እየ ክሰሃለኪ? ዝተቐጽዖ ኣኽላ። ሕጂ ተሪፉ ዘሎ ናትካ ናይ ሕልና መቕጻዕቲ እዩ። ጓልካ ከምዚ ስጋዕ ትገብር ኣበይ ነይርካ? ንምዃኑ ቤት ትምህርቲ ከይድካ ሓቲትካላ ትፈልጥ ዶ? ዋ፣ እዚኣስ ገይረያ ኣይፈልጥን እየ ሓቅኺ። መቕጻዕቲ ትግበአኒ እያ። እሞ ንስኻ እውን እዛ ቁልፈይ ተድልየካ ማለት እዩ። Thank you.